ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ሎማዓንቲ ሒዘልኩም መፅየ ዘለኹ ኣርእስቲ ህይወትና ንኽመሓየሽ እዚ ንግበር ዝብል እዩ። ሓደ ሓደ ግዜ ህይወት ብኹሉ ገጻ ኣጽላኢት ክትኮነና ትኽእል እያ። ብኹሉ መዳይ ክንዕወት ዘይንኽእል ንኸውን። ዓወት ምጽጋዕ ይኣብየና። ብጥዕናና፣ ብስነ ልቦናና፣ ብኹሉ መዳይ ሓጎስ ንስእን። ኣብዚ ሓደ ነገር ክንፈልጥ ኣለና። ከምዚ ዓይነት ነገር ንኹሉ ሰብ ከም ዘጋጥሞ። ነገር ግን በርቲዑ ብምስራሕ፣ ኣተሓሳስብኡ ብምቕያር ህይወቱ ከም ዘመሓየሸ ማለት እዩ። ስለዚ ህይወት ክተጽልአና ከላ ከመይ ጌርና ክነመሓይሻ ንኽእል? ኩሉ ሕማቕ ነገር ክደራረበና ከሎ ከምዚ ንግበር ዝብል እዩ ናይ ሎማዓንቲ ኣርእስተይ። ሓቢርኩም ምሳይ ንኽትጸንሑ ብኽብሪ ይዕድም። ህይወትና ንኽመሓየሽ መጀመርያ ክንገብሮ ዝግበአና ነገር እንታይ እዩ? ኩሉ ግዜ ከም ብዱል ኣይንኹን። ንህይወትና ባዕልና ሓላፍነት ንውሰድ ማለት እዩ። ብኹሉ ነገር ክንብደል ኣይንኽእልን ኢና። እዚ ማለት እንታይ ማለት እዩ? ኣብ ኢድና ዘሎ ክንቆጻጸሮ ንኽእል ነገር ኣሎ። ብሓደ መዳይ ክንጉዳእ ከለና ብንቆጻጸሮ ነገር ጌርና ኸኣ ህይወትና ክነመሓይሽ ንኽእል ኢና። ኣነ ብዱል ኢልና ኮፍ ክንብል የብልናን። ጽቡቕ ቃል ብምዝራብ፣ ሓገዝ ክንሓቶም ንኽእል ሰባት ብምሕታት፣ ውዕሎና ጽቡቕ ብምግባር፣ ኣብ ክንቆጻጸሮም ንኽእል ነገራት ኣትኩሮት ብምግባር፣ ከም ብዱል ብዘይምዃን ህይወትና ክነመሓይሽ ንኽእል ኢና ማለት እዩ። እቲ ካልኣይ ከኣ እንታይ እዩ? ንኽንሕጎስ ኢልና ንሰብ ኣይንጸጋዕ። ሓጎስና ካብ ውሽጥና ክንረኽቦ ክንጽዕር ኣለና። እቲ ዝበለጸ ሓጎስ ካብ ውሽጥና ዝብገስ ሓጎስ እዩ። እንድሕር ዓላማ ኣለና፣ እንድሕር ንሰርሕ ኮይንና፣ ንሰብ ጽቡቕ እንድሕር ንገብር ኮይንና፣ ጽቡቕ እንድሕር ንሰብ ንምነ ኮይንና፣ ባዕሉ ሓጎስ ናባና እንዳተጸግዐ እዩ ዝመጽእ። ውሽጥና ብሓጎስ ይመልእ። ስለዚ ሓጎስና ኣብ ሰብ ኢድ ኣይንግበሮ። ካብ ባዕልና፣ ካብ ውሽጥና ከም ዝብገስ ክንፈልጥ ኣለና። ህይወትና ክመሓየሽ ካብ ዝገብሮ ነገር እቲ ሓደ እንታይ እዩ? ንኽንሕጎስ ኢልና ንሰብ ክንጽጋዕ ከም ዘይብልና ምፍላጥ ኣለና ማለት እዩ። ሳልሳይ፣ ህይወትና ክመሓየሽ ካብ ዝገብሮ ነገር እንታይ እዩ? ንሰባት ክነሐጉስ ኣይንድከም። እዚ ማለት እንታይ ማለት እዩ? ናይ ባዕልና ጉዳይ ንድሕሪት ገዲፍና፣ ንጎኒ ገዲፍና፣ ንሰባት ክነሐጉስ ጥራሕ ንጽዕር። እዚ ኸኣ ህይወትና ክባላሾ ካብ ዝገብሮ ነገር ሓደ እዩ። ንሰባት ምሕጓስ ጽቡቕ እዩ። ንሰባት ንኽነሐጉስ ግን ናይ ባዕልና ጉዳይ ከኣ ክንርስዕ የብልናን። ንቤተሰብና፣ ኣብ ሓዳር ንሰብኣይካ ወይ ንሰበይትኻ ምሕጓስ ጽቡቕ እዩ። ግን ናይ ባዕልኻ ጉዳይ ከኣ ከይረሳዕካ ክኸውን ኣለዎ። ንሰባት ንኽነሐጉስ ብዝጸዓርና ቁጽሪ፣ ሰባት እታ ዝተጋገናያ ንእሽትለይ ጌጋ ብምውጻእ ክነቕፉና ወይ ኮላይ ክወቕሱና ይኽእሉ እዮም። 100% ንሰባት ምሕጓስ ስለ ዘይከኣል ማለት እዩ። ስለዚ እዚ ኸዓ ህይወትና ንኽመሓየሽ እንታይ ክንገብር ኣለና ማለት እዩ? ንሰባት እንዳሐጎስና ናይ ባዕልና ጉዳይ ከዓ ክንረስዕ የብልናን። ሙሉእ ሙሉእ ዓቕምና ንሰባት ንምሕጓስ ክነውዕሎ የብልናን፣ ብኡ ክንደክም የብልናን እዩ። እቲ ራብዓይ እንታይ እዩ? መመኽነይታታት ንግደፍ። ብመመኽነይታታት ንኣምን እንድሕር ኮይንና ንኹሉ ነገር መመኽነይታ ክነቐምጥ ንኽእል ኢና። ጌጋና ክንኣምን ኣይንኽእልን ኢና። ካብ ጌጋና ክንምሃር ኣይንኽእልን ኢና። ንሕርቃንና፣ ንውድቀትና፣ ንሓጎስ ምስኣንና መመኽነይታ ክነቐምጥ ንኽእል ኢና። ስለዚ መመኽነይታታት ብምግዳፍ፣ ኣተሓሳስባና ብምቕያር፣ ካብ ጌጋና ብምምሃር ህይወትና ክነመሓይሽ ንኽእል ኢና። ስለዚ ህይወትና ንኽመሓየሽ እንታይ ክንገብር ኣለና? ብራብዓይ ደረጃ ተቐሚጡ ዘሎ እንታይ እዩ? መመኽነይታታት ክንገድፍ ኣለና። ኣብ ኣተሓሳስባና ምልዋጥ ክነተኩር ኣለና። ናይ ሎማዓንቲ መደበይ እዚ ይመስል ነይሩ። ብዘቕረብክዎ መደብ ዝተሰማዓኩም ስምዒት ኣብ ኮሜንት ጸሓፉለይ። ላይክ፣ ሼር፣ ሳብስክራይብ ምግባር ከይትረስዑ። ሓቢርኩም ምሳይ ስለ ዝጸናሕኩ ኣዝየ ዘመስግን። የቐንየለይ። ሰላምኩም።